በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ አነ ጽቡቕ ዝበዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥሪ ባሕቲ ሓደ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዘለማዓንቲ ባሕቲ ጥሪ እዩ። ባሕቲ ሓጎስ፣ ባሕቲ ጥዕና፣ ባሕቲ ሰላም፣ ባሕቲ ፍቅሪ፣ ባሕቲ እምነትን ባሕቲ ንስሓን ይግበረልና። ከምኡውን ክብረ በዓሉ ናይ ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት ድሕሪ ጎይታ ብሰማዕትነት ዝሓለፈ ቅዱስ እስጢፋኖስ ልደቱን ሰማዕትነቱን በዚ ዕለት እዩ። በረኸትን ረድኤትን ናይ ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት ምስ ኩላትና ይኹን። ከምኡውን ወርሓዊ በዓላ ለቅድስት ድንግል ማርያም ኣዴና ልደታ ማርያም እዩ። በረኸታን ጣዕሚ ፍቕራን ረድኤታን ናይ ቅድስተ ቅዱሳን ንጽሕተ ንጹሃን እመብርሃን ወላዲት ኣምላኽ ምስ ኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እመብርሃን አደይ ልሳን ኩነኒ። ሓደ ጥሪ ዕረፍቱን ልደቱን ሊቀ ዲያቆናት ሐዋርያ ከምኡውን ሐዋርያ ቀዳማይ ሰማዕት ቅዱስ እስጢፋኖስ እዩ። ቅዱስ እስጢፋኖስ ሊቀ ዲያቆናት እስጢፋኖስ ማለት ናይ ግሪክ ቃል ኮይኑ አኽሊል ማለት እዩ። ከምኡውን ናይ ቀትሪ ሃሩር ናይ ለይቲ እውን ቁሪ ዘይቀይሮ መብራህቲ ፋና ማለት እዩ። ትውልዱ ካብ ነገደ ቢንያም ኮይኑ ስም አቡኡ ስምዖን ስም አዲኡ ድማ ማርያም ይበሃሉ። ስድራ ቤት ቅዱስ እስጢፋኖስ ቅዱሳን ፈራህያነ እግዚአብሔር ዝኾኑ ስድራ ቤት ነበሩ። ክልተ ውላድ ድማ ወለዱ። ይሁዳ እስጢፋኖስ ቅዱስ እስጢፋኖስ ኦሪትን መጻሕፍትን ነቢያትን አጠናቂቑ ዝተምሃረ እዩ ነይሩ። ቅዱስ ዮሐንስ ናይ ንስሓ ስብከት እንዳሰበኸ ከሎ ግን ነገሩ መርሚሩ ናይ ሓቂ ጸራጊ መንገዲ ምዃኑ ፈሊጡ ድማ ናይ ዮሐንስ መጥምቀ መለኮት ወደ መዝሙር ኮነ። ንሽዱሽተ ወርሕ ድማ ናይ ዮሐንስ ወደ መዝሙር ኮይኑ አገልገለ። ክብሪ ምስጋና ይኹን ንስሙ እሞ መድኃኔዓለም ኣብ ሩባ ዮርዳኖስ ምስ ተጠምቀ ሽዑኡ ዝተገብረ ዓብይ ተኣምር ንቅዱስ ዮሐንስ ከረድኦ ሓተቶ። ትሕትና ዝኣመሉ ቅዱስ ዮሐንስ ድማ ከይዱ ካብ ቃል ጎይታ ክሰምዕ ክርዳእ ናብ ጎይታ ክሰዶ ካብ ሽዑ ቅዱስ እስጢፋኖስ ናይ ጎይታ መደ መዝሙር ኮነ። ዳሕራይ እውን ነቦታትና ሐዋርያት እንዳተላኣኸ የገልግል ነበረ። ቅዱስ እስጢፋኖስ ኣብ ኢየሩሳሌም ካብ ዝተሸሙ 7 ዲያቆናት ሓደ ኮይኑ ሊቀ ዲያቆናት ነበረ። ቅዱስ እስጢፋኖስ ወንጌል ብምምሃር ካብ ጸልማት ናብ ብርሃን ካብ ኢኣማንያን ናብ ኣማንያን ዝመለሰ ሐዋርያ እዩ። እንተኾነ ግን አይሁድ ክፉእ መንፈስ ቅንዓት ይሕደርሞ ብዳርባ እምኒ ክቐትልዎ ተማኸሩ። ቅዱስ እስጢፋኖስ ድማ ከምዚ ኢሉ ዘለፎም፣ አንቱም ተረርቲ ክሳድ ልቦም ዝተደፍነ ኩሉ ግዜ ከም ኣቦታትኩም ንመንፈስ ቅዱስ ክትቃወሙ ምን እዩ ካብ ነቢያት ኣቦታትኩም ዘሳደድዎ ዘይቀተልዎ ከምኡውን ስለ ኃጢአት ዓለም ከርሕቕ ዝመጸ ክርስቶስ ኣብ መስቀል ሰቐልኩሞ ንሱ ግን ኣምላኽ ስለ ዝኾነ ካብ ሙታን ኣብ ሳልሳይ መዓልቱ ተንስአ። ከምዚ እንዳበለ ንስለ ጎይታ እንዳመስከረ ምስ ዘለፎም ኣስናኖም ሓራቆሙ። ተማኺሮም ድማ ሓደ ጥሪ ኣብ 34 ዓመተ ምህረት ብዳርባእሚ ቀተልዎ። ከምኡውን በዚ ዕለት ልደቱ እዩ። በዚ ድሕሪ ጎይታ ካብ ምእመናን ወገን መከራ ተቐቢሉ ብቐዳምነት ሰማዕትነት ዝኾነ እዩ። በዚ ድማ ቀዳማይ ሰማዕት እንዳተባሃለ ይጽዋዕ። ሊቀ ዲያቆናት ዝበሃለሉ ምኽንያት ድማ ክቡራን ኣቦታት ካብቶም 7 ዲያቆናት ከም ሓለቓ ገይሮም ስለ ዝሸምዎ እዩ። በረኸቱ ይሕደረና። ፍልሰቱ ድማ ቅዱስ እስጢፋኖስ ብቅዱሳን ሐዋርያት ሊቀ ዲያቆናት ተሸይሙ ምእመናን እናኣብዝሐ ቤተ ክርስቲያን እናኣስፈሐን ከገልግል ከሎ ብግብረ ሰይጣን ዝተላዓሉ አይሁድ ብዳርባ እምኒ ቀተልዎ። በዚ ሰማዕትነቱ ድማ ቀዳማይ ሰማዕት ተባሃለ። ግብረ ሐዋርያት ምዕራፍ 6 ምዕራፍ 7 ክንርኢ ንኽእል ማለት እዩ። ቅዱስ ቤተ ክርስቲያንና ድማ ንቅድስናን ክብርን ቅዱስ እስጢፋኖስ ወትሩ እኳ
تذكر أن تخونت علت 15 مسكرم بعلى قدوس استيفانوس التخبرلو مغنيات قنا متحف سنكسار كمزي يسعب يبل قدوس استيفانوس كابز عارف دحري بزح عمتات نجوس قسطنطينيوس كابز نجس دما دحر 300 عمت سجا قدوس استيفانوس أبز زتقبرلو تقا إيرسالم لوكيانوس تبعال سبعي نبرم نزي سبزي قدوس استيفانوس بحلم إنها تقلصه أنا استيفانوس إيه سجاي أبزي بوتا أزي تقبير الله يبلس لزنبرة نإبسكوبوس إيرسالم كيدو كله زرعيو نجرا إثيوبيسكوبوس كا مسكلته إبسكوبوسات كيدو بخبرن بمسكانان نمقابرو خعاتو بزي جزي إتي مقابر أزي تعم جنا وأمو سبحات لإግዚአብሔር بسمايات وسلام بمدر سمرتو لسبق زبل مسكانا ملأختي تسمعه إذا مسمعو كلهم سلا اتستقبر نإግዚአብሔር إنا مسكنو تسكيمهم نبس رهات إيوان وسيدهم كبروا دحر زي دما اللي اسكندروس تتبهالي قسطنطينيا زهاجرو جنا أب إيرسالم زقمت سباي بيت كريستيان هاني تسلو نسقاو نابو أقعزوا دحر 5 عامات اللي اسكندروس موت أمو أب قدني مقابر استيفانوس تقبره بعلتي بيتو نقل اسكندروس دحر 8 عامات ريسا سبايا ناب قسطنطينيا نختوسد نابتي بيت كريستيان كدت عسكرين سبايا زلو ساصن مس ساصن قدوس استيفانوس يمساسل سلازنبره بفقاد እግዚአብሔር ተጋጊያ عسكرين قدوس استيفانوس زلو ساصن أب مركب صعينا ناب قسطنطينيا ክትጓዓዝ ጉዕዝኣ ጀመረት أب منقدي كاب ساصن قدوس استيفانوس طعمه زماري سمعتمو تدنيقا نتي ساصن انترأيت ساصن قدوس استيفانوس كم زخونه فلتتمو ازي زخونه بفقاد እግዚአብሔር كم زخونه ترديا نእግዚአብሔር እንዳ መስገነት መንገዳ ናብ ቆስጠንጥንያ ቀጸለት ኣብ ቆስጠንጥንያ ምስ በጽሐት እቲ ዝኾነ ኩሉ ንንጉስ ነገረቶ ንጉስን ሊቀ ጳጳሳትን ካህናትን ህዝብን ብኽብሪ ተቐበልዎ እሞ ብዙሕ ተኣምራት ከኣ ኣርኣየ ሓደ ካብኡ ድማ ኣብ ሰረገላ ኣብ ቅልቲ ጽዒኖም ክወስድዎ ከለዉ ኣብ ቆስጠንጥንያ ዝበሃል ቦታ ምስ በጽሑ እተን ኣብ ቅልቲ መኻድ ኣብየን ደው በላ ወላ انتخذكتون انتهارمون من قسقاس أبيا بدحرزي حانت بقلي بلسان سب نسجا قدوس استيفانوس أبزي أمبرو إلى تزاربت نزيد سمعوا كلهم إنها تجرموا نعرجي بالأم زارب أملاخ أمسكنوا إثني كأ أبتي بوتا بيت كريستيان كنا صلوا عزز أمه بفقاد እግዚአብሔር أبتستان بيت كريستيان بخبري سجا قدوس استيفانوس تنبره بركته صلته مسكلاتنا حزب كريستيان يكون آمين بركته يحضرنا كمون سماعت قدوس لونديوس هاجرو سوريا أيو بهايمانوتن مقبارن استفتوا سلازنبرة كحادي نجوس مكسميانوس زيناو سمعه جفراو لإخدمه نقدوس لونديوس أمصو أمو أمنتو قديفو أبناي نجوس أمالختي كأمن إندا تبابرة ብዙሕ ሽልማት እውን ከም ዝህቦ ቃል ኣተወሉ ቅዱስ ለውንዲዮስ ግን ነቲ ሽልማቱ እንዳቃለለ ንኣማልኽቱ ረገመሉ ኣብቲ ግዜ ድማ ንጉስ ተቆጢዑ ንቅዱስ ለውንዲዮስ ኣስቂሉ ኣሳቀዮ ጎይታና ድማ ንቅዱስ ለውንዲዮስ ወላ ሓንቲ ማህረምቲ ከም ዘይረኸቦ ገይሩ ፈወሶ ደጊሙ ከዓ ንጉስ ብናይ ሓፂን ዘንጊ ይህረሞ ኣብ ዓብይ ዝኾነ ድስቲ ማይ ኣፍሊሖም ድማ ነዚ ቅዱስ ናብቲ ውሽጢ የእትዮም ንሰውነቱ ኣቃጸልዎ ነገር ግን ጎይታና ሕጅውን ደጊሙ ጥዑይ ገይሩ ኣተንስኦ ኣብ መጨረሽታ ግን ንጉስ ምስቃይ ስለዝቸልቸዎ ስለዝደኸሞ ንናይ ቅዱስ ለውንዲዮስ ርእሲ ብሰይፍ ኣቁረጾሞ ናይ ሰማዕትነት ፍጻሜኡ ኾነ ናይ ክብሪ ኣኽሊል ድማ ተጎናጸፈ ካብዚ ናይዚ ቅዱስ ስጋ ከዓ ብዙሕ ኣስገራሚ ተኣምራት ተፈጺሞም ተረኣዩ ገድልን ሰማዕትነትን ድማ ኣብ ሙሉእ ሶርያ ተሰምዐ بسمو دما أبيات كريستياناتن قداماتن تسرحلو كاب قداماتو أب حانت دما زخبرة نيان تسوكيا ليك باباسات قدوس ساويروس بهز عنتو ستمغالا إيا ناي سماعت ناي قدوس لونديوس يغرتا ناي قدوس لونديوس رديئت بركاتو يحضرنا بصلاتو يمحارنا آمين ليكون كم أون ناي قدوس آكميم سماعتات أكميم أبت بهالهاجر
ዝተሾመ ሓደ በዓለ ጸጋ ነበረ። ስሙ ድማ አልሲድማሊዮስ ይበሃል። አስማቶም ዲዮስቆሮስን ሰከላቢዮስን ዝበሃሉ ክልተ ቆልዑ ድማ ወሊዱ ብጾም ብጸሎት ንእግዚአብሔር ብምፍራሕ ይዕበዮም። ድሕሪ ጊዜያት ድማ አቦኦም አልሲድማሊዮስ ብሞት ዓረፈ። እዞም ክልተ ኣሕዋት ድማ ናይ ምንኩስና ነገር እንዳተመነዩ ከለው ዝተኣዘዘ መልአኽ ናብኦም መጺኡ ናብ ገዳማዊ አቡነ ሙሴ ገዳም ክኸዱ አዘዞም። ከምዚ ዝተኣዘዙ ድማ ከይዶም መንኩሶም ብዓቢ ተጋድሎ እንዳነበሩ ዓበይቲ ተኣምራት ክሳብ ዝገብሩ ኾኑ። ከሓዲ ንጉስ ዲዮቅልጥያኖስ ንናይ ክብሪ ጎይታ በዓል ቤት መድኃኔ ዓለም ክሒዱ ጣዖት ምምላኽ ኣብ ዝጀመረ ጊዜ ንጣዖታት ዘይሰገደ ክርስቲያን ምእንቲ ክቐተል መኮንን ናይ እንዴና ጭካኔ ገዛኢ ንአርያኖስ አዘዞ። ቅሬታ ስለተቃለት ጨካን አርያኖስ ድማ ኣብ ከተማ አክሚም ኣብ ዝበጽሐ ጊዜ ብመጀመርታ ንኣባ ቢኑድያስ ሒዙ ኣሲሩ ኣሰቃዮም። ሊቀ መላእክት ቅዱስ ሚካኤል ድማ ንቅዱሳን ዲዮስቆሮስን ሰከላቢዮስን ተገሊጹ ናብ መኮንን ከይዶም ምእንቲ ክምስክሩን ሰማዕት ክኾኑን ነገሮም። ንሳቶም ድማ ታሕሳስ ዕለት 24 መነኮሳት ኮይኖም ናብ ናይ ሰማዕትነት ኣደባባይ ከዱ። ኣብ ከተማ አክሚም ድማ ኣብ ዝበጽሑ ድማ ኣብ ናይ ጎይታና ናይ ልደት መዓልቲ ብዙሓት ክርስቲያን ምስ ቤተሰቦም ኣብ ውሽጢ ቤተ ክርስቲያን ኮይኖም ንምስክርነት ተቀራሪቦም ረኸብዎም። አባ ቢኑድያስ ድማ ክቅድስ ኣትዩ እንዳቀደሰ ከሎ ጎይታና ኣብ ልዕሊ መሰውኢ ተቐሚጡ መላእክቲ ኣብ ዙርያኡ ከቢቦሞ እንዳመስገንዎ ሰማዕታት ተመልከቱ። ጎይታና ድማ ነቲ ቁርባን እንዳለዓለ ኣብ ኢድ ካህን ብምግባር ንስተኣክቡ ከቕርቦም ከሎ ቅዱሳን ብግልጽ ተመልከቱ። በዚ ጊዜ ድማ መኮንን አርያኖስ ፈጢኑ መጺኡ ኣብ ቤተ ክርስቲያን ንዝነበሩ ናይ ተዓዲ ሓለቃታት ብሕዋፋ ንዊንን ንዝበሃሉ ክሳዶም ቆረጸ። ቀጺሉ ድማ ንዲያቆናትን መዘምራንን ንኹሎም ኣገልገልትን ደሞም ኣብ ኣፈት ቤተ ክርስቲያን ወፂኡ 20 ክንዲ ዝኣክል ክሳብ ዝውሕዝ ንኣዋልድን ህፃናትን ወሲኹ ንወላ ሓደ ከየትረፈ ክሳዶም ሰየፎም። ድሕሪኡ አርያኖስ ንኤጲስቆጶስ አባ ቢኑድንን ንቅዱሳን ዲዮስቆሮስን ሰከላቢዮስን ወሲዱ ንጣዖታቱ ምእንቲ ክሰግዱ አዘዞም። አርያኖስ ድማ እዞም ቅዱሳን ንጎይታና ብምእማን ኣብ እምነቶም ከም ዝጸንዑ ተመልኪቱ የዕጽምቶም ክሳብ ዝፈላለ ኣሰቃዮም። ሊቀ መላእክት ቅዱስ ሚካኤል ድማ መጺኡ አድሓኖም። ናይ አርያኖስ ጭፍራታት ዝኾኑ ኣብ ላዕለዋይ ክብሪ ዝነበሩ ኣስማቶም ኦርዮንን ፊሊሞናን ምስ ካልኦት 40 ጭፍራታት ነዚ ተኣምር ኣብ ዝረኣዩ ጊዜ ብጎይታና ኣሚኖም መስከሩ። ንሶም ድማ ታሕሳስ 30 ናብ እሳት የእተውዎም እሞ ናይ ሰማዕትነት ኣክሊል ተጎናጸፉ። ኣብ ዝተኣከቡ ሰባት ድማ ወላ ሓደ ከየገደሎም ብፍቃዶም ንናይ ጎይታና ክብሪ እንዳመስከሩ ዘሊሎም ናብቲ እሳት እንዳኣተው ሰማዕትነቶም ብዓወት ፈጸሙ። ቅዱሳን ዲዮስቆሮስን ሰከላቢዮስን ድማ ተኣሲሮም ከለው መልአክ ቅዱስ ሚካኤል ተገሊጹ ምስክርነቶም ምእንቲ ክፍጽሙ ነገሮም። ኣብ ዝወግሐ ጊዜ ድማ ጨካን ከሓዲ ንጣዖት ክስገዱ ምስ በሎም እምቢ በልዎ። ንሱ ድማ ንናይ ቅዱስ ዲዮስቆሮስን ክልቲአን የዒንቱ ኣውልቐንሞ። ነገር ግን ቅዱስ ዲዮስቆሮስ ንዝወፃ የዒንቱ ካብ ልዕሊ መሬት ኣልዒሉ ናብ ቦቦተአን መለሰን። ሉኪዮስ ዝተባሃለ መኮንን ድማ ነዚ ርእዩ ብጎይታና ኣሚኑ ምስ ሰራዊቱ ናብ እሳት ተደርቢዩ ብሰማዕትነት ዓረፈ። አርያኖስ ድማ ንበዓል ዲዮስቆሮስን ሰከላቢዮስን ክሳዶም ብሰይፊ ምእንቲ ክቆርጹ ኣዘዘ። ጎይታና ድማ ምስ ቅዱሳኑ ተገሊጹ ዓብይ ቃል ኪዳን ኣተወሎም። ድሕሪኡ ንናይ ቅዱስ ዲዮስቆሮስ ክሳድ ቆረጹ። ንሰከላቢዮስ እውን ግን ኣብ መዓንጡ ቆረጽዎ። ን24 መነኮሳት ድማ
ካብ ቁመቶም ሰንጠቆም ናይ ኩሎም ሰማዕታት ከዓ ጥሪ ሓደ ተፈጸመ። ኣብ ከተማ ኣክሚም ሰማዕት ዝኾኑ ድማ ብጠቕላላ ቁጽሮም 8140 ኮነ። ናይዞም ሰማዕታት ኩሎም ረድኤት በረኸቶም ይሕደረና፣ ብጸሎቶም ይምሓረና፣ በረከቶም ይኽፈለና፣ ርሑስ ባሕቲ ብሩኽ ቅንያተ ልደት ይግበረልና፣ በረኸት ናይ ጻድቃን ሰማዕታት እዚ ዕለት ይኽፈለና። አሜን አሜን። ጥሪ ሓደ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ እስጢፋኖስ ቀዳማይ ሰማዕት ሊቀ ዲያቆናት፣ ቅዱሳን ሰማዕታት 8140 ሰማዕታተ አክሚም፣ ቅዱሳን ዲዮስቆሮስን ወሰከላቢዮስን፣ ቅዱስ ለውንዲዮስን ሰማዕት፣ አባ መቃርስ ሊቀ ጳጳሳት። ወርሓዊ በዓላት ድማ ልደታ ለማርያም ድንግል ማርያም ወላዲተ አምላክ፣ ቅዱሳን ኢያቄምን ሃናን ወለዳ፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር። አሜን። በረኸቶም ይሕደረና፣ ካብ ፍቕሪ ቅዱሳን ይፍለና፣ ዝወደቐ ዝነጠበ ድማ ብኣፈ ቅዱሳን ትጓር መላእክት ይተኣረመለይ። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰረን ኢታብአነ እግዚአብሔር ስሙት አላት ነነ ብርሃነ ከክሉስ መዚያከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእት ማርያም ሰላም ለኪ ብሩክት አንቲ ማለት ዘብሩክ ፍረከር ጽጌተ ፈሲፍ ሲጠው ማርያም ተጸጋም ተወዳሲ መልእተ ሞገስ ምን ተክሉ እግዚአብሔር ምስለኪ ሰአለ ወጸልይሃ ፍቅር ወልጂ ኢየሱስ ክርስቶስ ከመ ይስራልና ጣውነ ተማይጸነብ ክራንቺ ካባናባ ዘውጣው ቃላት ኮለ ፊደል ኩሉ በአፈ ቅዱሳን ትጓር መላእክት ተአረመልይ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን